ዘይመጠንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ዙርያ ኸኣ በጺሕኪ ሓቀይ? ነቲ ጥበበኛ ዲዛይነር ሰኣን ምርካብኪ ብኽንደይ ዘይክእሉ ሰፈይቲ ሞኽ ደልኪ? ንቐዳመ ሰንበት ክበጽሓኪ ዝኣዘዝክዮ ኸኣ ሕላፍ ውራይ ሰሉስ ረቡዕ ተቐቢልክዮ። እምበኣር ኢስት ኣፍሮ ድሬስ መፍትሒ ሒዛትልኪ መጺኣ ኣላ። ኢስት ኣፍሮ ድሬስ ኣብ ምሉእ ዓለም ዘለዉ ኣፍረይትን ዓደግትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ባህላዊ ክዳውንቲ ክትመርጺ፣ ዋጋ ከተወዳድሪ፣ ዝተመስከረሎም ዲዛይነራት ክትመሚ፣ ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ፣ መጠን ክዳንኪ ተለኪዕኺ ክትእዝዚ፣ ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ኢስት ኣፍሮ ድረስ ይኹን ምርጫኺ። ኢስት ኣፍሮ ድረስ ናይ ሓበሻ መጋየጽን ጫማታትን ናይ ውሽጢ ቤት መጸባበቕን መጽሓፍትን እውን ከእንግደኩም ተዳልዩ ኣሎ። ንኣፍረይቲ ዝምልከት ድማ ኢስት ኣፍሮ ድረስ ብዘለዎ ናይ ኣድቨርታይዚንግ ኤንድ ማርኬቲንግ ስትራተጂ ተጠቂሙ ፍርያትኩም ኣብ ምሉእ ዓለም ዘለዉ ሓበሻ ዓደግቲ የባጽሕ። ፍርያትካ ኣብ ኢስት ኣፍሮ ድረስ ምዝርጋሕ ብነጻ እዩ። ሓንሳብ ምስ ተሸጠ ግን 10% ጥራይ ብምትራፍ ዝተረፈ 90% ናብ ኣፍረይቲ የረክብ። ነፍሲ ወከፍ ኣፍራዪ ኸኣ ጸብጻብ ፍርያቱ ብቐጥታን ብዕምቆትን ክከታተል ይኽእል። ኢስት ኣፍሮ ድረስ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ጭርጩ ወዝቢ፣ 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 የዓለም ኣማማይ፣ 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 ኣብ ጭርጩ ኣማማይ፣ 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 ኣማማይ። ወዝቢ፣ ወዝቢ፣ ወዝቢ። ናባይ ዲኺ መጺኺ? ናባይ ዲኺ መጺኺ? ምምጻእኺ ደስ ክብለኒ ዘይክብለኒ? እንታይ ናባይ? ንኹላትኩም ኢልና መጺና። ሰሚዕኪ? ካብ ድሕሪ ሕጂ በጃኺ 10 ግዜ እንታይ ኢኻ ኾንካ፣ እንታይ ኢኻ ኾንካ ኣይትበልኒ፣ ወላ ሓንቲ ይኮንኩ። ኣይተፈራርሕና እባ እሞ። እዚ ምፍርራሕ ዘይኮነ፣ እዚ መልእኽቲ ምትሕልላፍ እዩ ዝበሃል። ኣነ እኮ ብኣኺ ስለ ዝቐንእ እኮ እየ። ዋ፣ እንታይ እሞ ዝቕንእ ኣለካ? ኣብ መንጎና እኮ ወላ ሓንቲ ዝተፈጥረ ነገር የለን። ንሱ ደኣ እወ ጽቡቕ ኣለኺ፣ ግን ውይ፣ ካሌብ፣ ግን ዝበሃል ነገር የለን። ንዓይ እኮ ብዘይከውን ነገር ኢኻ ጠርጢርካኒ። ብዓይነይ፣ ሶሪ። ትማሊ ማራ ከም ዘጨነቕኩ ልቢ ነጊራትኒ። እዋ፣ ብጣዕሚ ኸኣ እምበር። ካልእ ትረፍሲ ኣይመጽእን እየ፣ ሓዲረ ኣለኹ ኣይበሃልን? ዝነበርክዎ ቦታ እንዲ በቃ ንክትዛረበሉ ዘሰክፍ ኮይኑ። ኣየ ኣርሱ፣ ንሕና ዝነበርክዮ ቦታ ኣይኮነን ዘገድሰና። ጥራይ ሰላም ምህላውኪ እዩ። ሰላም ኣለኹ ኢልኪ ክትሕብሪ ግን ይግብኣኪ ነይሩ። ንስኺ ጽቡቕ ኣለኺ ምንጪ ዓይነይ፣ ግን ማራ እየ ደኺመ ነይረ። ሞባይለይ ከኣ ቻርጅ ኣይነበራን። እሺ፣ ይኹነልኪ። ሶሪ ምንጪ ዓይነይ፣ ኮሪኺ ዲኺ? እዋ፣ ብዛዕባ እንታይ ክኾሪ? እዚ እኮ ናትኪ ላይፍ እዩ፣ ናተይ ላይፍ ኣይኮነን። ብዛዕባ እንታይ እሞ ክኾሪ? ኣይፍለጥን ኢለ እየ። ትማሊ ምስ ኖህ ስለ ዘማሰኹስ ካልእ ነገር ከይመስለኪ ኢለ እየ። እንታይ እሞ ኖህ? ምስ ኖህ ስለ ዝነበርኪ ሕማቕ ክስምዓኒ ማለት ድዩ? ብዛዕባ እንታይ? ብዛዕባ እንታይ ሕማቕ ክስምዓኒ? ማለተይሲ ንጀምዓና ዘጽርፍ ነገር ገይረ ከይከውን ኢለ እየ። ኣየ ዓርሰይ ሽኮር፣ ዋላ እንተደሊኺ ንጀምዓና ዘጽርፍ ነገር ፈጺምኪ ክትገብሪ ኣይትኽእልን ኢኺ። ከመይ ማለት? ብጣዕሚ ብጣዕሚ ስለ ዝተኣማመነልኪ። ብሓቂ እስከ በሊ። ብሓቂ። ንኺድ ዶ? ንኺድ ምሳሕና ንስራሕ። ኣታ ወዲ፣ ርግጸኛ ዲኻ? ጽባሕ ንግሆ ዝኾነ ጉዳይ እንተኾይኑ ንዓይ ከይተዋርደኒ። ኣንታ ናይ ብሓቂ እኮ እየ ዝብለካ ዘለኹ። እንታይ ኢኻ ኮንካ? ትሰምዕ ኣለኻ? ኣርሴማ ምስ ኖህ ትማሊ ከም ዘማሰየት ምስ ፈለጠት፣ ዊንታ ብጣዕሚ እያ ተሻቒላ። ኣንታ ኮይና ተሻቒላ ዓራይ ንሳ? ንመሓዛእሲ ኖህ ክጻወተላ ስለ ዘይትደሊ። እንታይ ደኣ ክሻቐል ደሊኻ? ኦኬ። እሞ ዊንታ ኣረጋግጸለይ ኢላትካ ማለት እዩ? እወ፣ እንታይ ደኣ? ኣነ ገድድ። ንሳ ከም ዝለኣኸትካ መጀመርታ እኮ እያ ክትግምት ነይርና። እንታይ ኢኻ ትደሊ? ስማዕ፣ ኣርሴማ ቆልዓ ኣይኮነትን። እንተ ደልያቶ ዊንታ ክትክልክላ እኮ ኣይትኽእልን። እሱ ንዕአን እዩ ዝምልከት። ግን በዚ ነገር እዚ ምሳና ክከሳሰራ ኣይደልን እየ ኣነ። ኣንታ እንታይ ሽጉር እዩ? ንምንታይ እዩ ንሰብ ምሳና ክከሳሰር? ጠባይ ዓርካ ከይጠፍእካ። ንኣርሱ ከምታ ዝሓለፈ ኣጀሩ እንተገዲፍዋ፣ ንዊንተይ ጽቡቕ ገይሩ ስማዕ ኢልካ ትሓስብ? እዋ፣ ኣንታ ሓወይ፣ ኣርሴማ እኳ ባዕላ ዘላቶስ ዊንታ እንታይ እዩ ከቢድዋ? ስማዕ፣ ኣነ በዚ ነገር እዚ ዊንተይ ፈጺመ ክጸልኣ ኣይደልን። እምበርከ ትፈትወካ ድያ? እንታይ ኢልካ? ኣታ ንዓኻ እኮ እየ። እንታይ ኢኻ ክትብል ደሊኻ? እስከ ንገረኒ ካሌብ፣ ምስ ዊንታ ዘለካ ርክብሲ ከመይ እዩ? ማለት፣ ፍሉጥ ኣይኮነን፣ ግን ኣይተረፍን። ሕማቕ እኮ ንስኻ ከምቲ ናይ ኖህ ዓርክኻ ኢኻ ትሓስብ። ንዓሞ ካሌብ፣ ኣነ ከም ናይ ኖህ ኣይሓስብን። ነዛ ጓል ተፍቅራ ዶ? የፍቅራ። ንሳኸ? ማለት፣ ተፍቅረኒ እያ ትመስል። እሞ ንምንታይ ትጠራጠር ኣለኻ? ተፍቅራ ተኾይንካ ርግጸኛ ኩን። እሞ ከመይ ገይረ? ንፍቕሪ ሕተታ። ካልእ መፍትሒ የብሉን እዚ ጉዳይ መስለኒ። ከምኡ ሓይሽ? እወ፣ ከምኡ ክሓይሽ እዩ። ከማን ግዜ ኣይትውሰድ። ፈራሕ ኣይሞተ፣ ተባዕ ኣይሞተ፣ ላንጋ ላንጋ ሞተ እዩ ኮይኑ ዘሎ ነገሩ። ገለ ዓይነት ሓሳብ ኣሎ። እንታይ ገዲሽኒ እየ ከሽሽ? ኣይትሸርሽር ደኣ። ወስን ክትቀስን እዩ ኮይኑ ዘሎ ዘበን። ኖ፣ ኖ፣ ከሐጉሰካ እየ። ኣብዛ ሰሙን እዚኣስ ገለ ነገር ከይቀ። እቲ ሎማዓንቲ ከጭርመካ እየ። ካብዚ ገዛ ወረዱ ምጻእ። ኖ፣ ኖ፣ ኖ። ተሓሒድና ሎማዓንቲ ናባይ ግደፎ ጥራይ። ኣታ ጨርምኒ፣ ጨጎራይ ጀሚሩኒ ኣሎ። ሰላም ድዩ? ጽቡቕ። ብደሓን ደኣ ተዛሚድካ ሽኮሪና ነድዩ? ከመይ ዓይነት ቃላት ኢኺ ትጥቀሚ ዘለኺ ጓለይ? እሂ፣ እንታይ ኢለ ድየ? ሽኮር ነድዩ ገለ ከምዚ ካብ ኣዚሎ ቆልዓ ትቕበሊ ዘለኺ ትመስሊ። እንድዒ፣ ካብ ኣዚሎ ዝወጸ ቆልዓ ኮንካ ተሰሚዕካኒ ትኸውን። ምሽ? እንታይ ደኣ ኢኻ? ኣርሱ የላን ድያ? ደሓር ከ እንታይ ኩሉ ግዜ ኣብዚ መንገዲ ጸኒሕኪ ክትዓግትኒ? ስራሕ የብልክን ድዩ? ዋላስ ዋርድያ ኢኺ ተቖጺርኪ? ከምኡ ዶ መስል? ኣላ ገዛ ኣቶ። ኦኬ፣ ጽቡቕ። ኣጋጣሚ በዚ እንዳሓለፍኩ ደዊላትለይስ ሃይ ክብላ ኢለ እኮ እየ። ንምንታይ መጺኻ? መን ደዊሉልካ ኢሉ ዝሓተካ የለን። ኦኬ። ትኣቲ። ኣላ ገዛ ኣቶ። ናበይ ዲኺ ንስኺ? ቆጸራ ኣለኒ ክወጽእ። ደሓር ከኣ ክጽምወልኩም እባ። ኦኬ። ከምኡ ማለት ግን ጽቡቕ እምበር። ክትመጸካ ተጸበያ፣ ኣነ ግን ገድፈካ። ክሳብ ትመጸኒ ምሳይ ዘይትጸንሒ? እሂ፣ በይንኻ ምዃን ፈሪሕካ ዲኻ? ምፍራሕ እሞ እንታይ ኮይነ እየ ክፈርሕ? ግን ምሽ ኣለኪ ጋሻ ክቡር እንድዩ ዝበሃል። ሓድሽ ተኾይኑ ዶ? ኦኬ፣ ሕጂ ተረዲኤኪ። መኒናካ ገለ ዲኺ ትብልኒ ዘለኺ? ኣይወጸኒ። 2-0። ጸወታ ተጀሚራ ኣላ፣ መዝግብ ጥራይ። እሞ ንዓኺ ኢሉ ዶ መጺኡ? ዋ፣ እዚኣ ናታ ክተውጽላ ንዓይ ኢልዎ መጺኡ። እንተ ደኣ ንኣርሴማ ምዃ ክኸውን ኣይክእልን እዩ። ምኽንያቱ ገዛ ከይኣተወ ደድሕረይ እዩ ተመሊሱ። ሕጂ ኸ? ንሱ ደኣ እሞ ዝኾነ ነገር ኣጋጢምዎ ክኸውን። ምናልባት ተደዊልዎ ክኸውን ይኽእል። ውይ፣ ኣንቲ እንታይ ኢኺ ንስኺ? ዘይከውን መምኽነይታ ተምጽሉ። እዋ፣ እሞ ምሳይ እባ ኣይትሕረቒ። ዊንትየ፣ ኣነ እኮ ዝተሰማዓኒ እየ ዝነግረኪ ዘለኹ። ኩሉ ግዜ ድዩ ዘይከውን ነገር ዝስምዓኪ? ኩሉ ግዜ? ዊንትየ፣ ኣነ እኮ ኣብ ዘይከውን ሕልሚ ኣቲኺ ከይትጠፍኢ ኢለ እየ። እንታይ ኮይነ እየ ዝጠፍእ? ኣነ ከመይ ድየ? ንዓይ እንታይ ዶ ይወጸኒ እዩ? እዋ፣ መን ብዛዕባ ምውጻእ ተዛሪቡ? እሞ እንታይ ደኣ? ከምዚ ኖ ንዓይ ከፍቅረኒ ዘይክእል ጌርኪ ኩሉ ግዜ ትወስድዮ። ኣነ ከመይ ድየ? ዎ፣ ኣነ ከምዚ ይወጸንን። ግን ከኣስ በይንኺ ኣፍቂርኪ ዳሕራይ ከይትሓዝኒ ኢለ እየ ኣነ። ኣጆኺ ሓዝኒ። ጥራይ ብኣይ ተኣማመኒ ልዱ ዓይነይ። በሊ እስከ ከም ኣፍኪ ግበረልኪ። ኣርሴ ኸ ትፈልጥ ድያ መጺኡ ከም ዝነበረ? ኣይትፈልጥን እያ። ኣይትንገርያ። እዋ፣ ኢሂ፣ ሕጂ ኸ እንታይ ሓሲብኪ ዲኺ? ደሓን ሊዱ ሽኮር፣ እሱ ቀስ ኢልኪ ክትፈልጥዮ ኢኺ። ንኣርሴማ ጥራይ ኣይትንገርያ። ዝብለኪ ዘለኹ ሰሚዕክኒ? ንኺድ ጥራይ። እዋ፣ ንዕባ እሞ። እንታይ ከም ዝሓሰብኪ ሕራይ ንገርኒ። እሱ ቀስ ኢልኪ ክትፈልጥዮ ኢኺ። ንኺድ ጥራይ። ተሓጻጺበ ዝውጽእ ኣለኒ። ደሓር ከኣ ምስ ካልእ ቆጸራ ኣለኒ። እዋይ እዞም ኣወዳት። ደሓር ደኣ ከይተባልዕዮም እምበር። ኣጆኺ የባልዖምኒ። ንኺድ ጥራይ። እንታይ እሞ ዘሕርቕ ኣለካ ንስኻ ሕጂ? ኣታ ሓወይ ደንቆሮ ዲኻ ኣይርዳእካን ድዩ? ነርሴማ ክጽበ ጠጠው ኢለ ኣለኹ። እንዳረኣየትንስ ገዲፋትኒ ከይዳ እኮ እየ ዝብለካ ዘለኹ። ዋ፣ ኣንታ ሓቁ፣ እንታይ ደኣ ክትገብር ደሊኻ? ንዓ ደሊኻ ከም ዘይመጻኻ እኮ ነጊርካያ ኢኻ መስለኒ። ዋ፣ እሞ ንዓ ደልየ ተዘይመጻኹ ኸ? ናይ ግድን ገዲፋትኒ ክትከይድ ኣለዋ? እንታይ ደኣ ክትገብር ደሊኻያ? ክጽመወልኩም ኢላ ኸኣ ትኸውን። ስቕ፣ ስቕ በል በጃኻ ኢለካ፣ ስቕ። ሕራይ ዝኾነ ምኽንያት ሃበኒ። ማለት ኣብ ገዛ ኮፍ ከብላ ዝኽእል። ብዓቢኡስ ደሓን ግደፎ እሞ ምኽንያት ክብረት ናይ ሰብካ። ንኽብረይ ኢላስ ክሳብ ኣርሴማ ትመጽእ ጠጠው ኢላ ክትጻበየኒ ትኽእል? እዋይ መዓልቲ፣ እዚ ትዛረቦ ዘለኻ ዘረባ ዋላ ንስኻ ኣይትኣምነሉን ኢኻ። ባስ ሓቢኻያ ኢኻ ነዛ ቆልዓ። እንታይ ሓቢኻያ ገለ ማለት ኣለ? ኣነ እኮ ኖህ እኮ እየ። ይሂ እሞ ኖህ ተኾንካ፣ ይሂ ብዘይ ልቢ ትንቀሳቐስ ዲኻ? ኣይንቀሳቐስን እየ። ግን ከኣ ፈቐድኡ ልበይ ኣይድርብን። እዋ፣ ምፍቃር ምስ ምድርባይስ እንታይ ይረኺብዎ? ደፈና እስከ በጃኻ ኢልካ ነገር ምሳኻ ድማ። ግን እኮ ኖህ ዓርከይ፣ ካብኦም ንላዕሊ ንስኻ ኢኻ ትምታሕ ዘለኻ። ኣታ ብነብሰይ ስለ ዝተኣመን፣ ኣነ እኮ ኖህ እየ፣ ጋጊኻ እንዲኻ። እዋይ፣ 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 ጀሚራ ኸ እዛ ሽምካ እንዳልዓልካ ምምካሕ። ዋ፣ እምበኣር እስኻ ኸ ከም ናይ ካሌብ ኣዘራርባ ጀሚርካ። ሓዝ በል፣ ንኽልቴኹም መልሓስኩም ተዘይሕሒኸኩም ኣነ ኖህ ኣይኮንኩን። እንታይ መዓት እዩ ወዲ? ሓደ ክሕጎስ፣ ሓደ ክሓዝን እኮ ንዓና ልብና ጠዊኹምና። እንታይ ዓይነት ሰባት ኢኹም? ስቕ በል፣ ስቕ በል። ባእ፣ ኣነ ርእሰይ ዝኸኣልኩ ሰብ እየ፣ ተኽኢልካ ነቲ ዝኑብ ዓርክኻ ልብኻ ዲኻ ዋላ ሕቖኻ ትጠውየሉ? ኣስትየና ጥራሕ ሕጂ። እዋይ። ኣነ ካሌብ ኣይኣኽለኒ። እዋ፣ በይነይ እኮ ራእየ በይ ኣብፅሐዮ። ስልካ ደኣ እሞ። ቀስ ኢላ ሰትዐ፣ ቀስ ኢላ ሰትዐ ካሌብ። ቀስ ብእውነት። ሙድ ገለ ደስ ኢልክ ዋላ? ኣሎ። ክስሓቅ ኣለኹ። ወይንተይ፣ ከም ንፋለጥ ንብዕል ኢና ጌርና። በቃ፣ ከምዚ ብልማድ ድምፅኦ ከዓ ከምዚ፣ በቃ፣ ናብ ፍቕሪ ገፀይ ከይደ ኣፍቂረ። ኣንተ ምን? ኣቲ ወይንተይ፣ ካባኻ ሓሊፈ እሞ ንመን እየ ከፍቅር? ካሌብ፣ ናይ ብልብኻ ዲኻ ትዛረብ ዘለኻ? ኣብ ቅድሚ ኣምላኽ ናይ ብልቢ እየ ዝዛረበኪ ዘለኹ ወይንተይ። ዝኾነ ስምዒት የብልክን ድዩ? ካሌብ ሓወይ፣ ኣነ ካብ ምሕዝነትን ሕውነትን ወጻኢ ኣባኻ ወላ ሓንቲ ስምዒት የብለይን። ዊንተይ፣ ኣነ ግን ብጣዕሚ እየ ዘፍቅረኪ። ምሕዝነትና ፍቕሪ ቀይር ከሎ ከዓ ብጣዕሚ ከቢድ እዩ። ንዓኺ እውን ስሕት የብለክን። ካሌብ ሓወይ፣ ኣነ ከዓ ማለት እዩ ካብ ምሕዝነት ወጻኢ ወላ ሓንቲ ዓይኒ ክጥምተካ ኣይክእልን እየ። ኣቲ ዊንተይ፣ ንምንታይ ግን ክትጥምትኒ ዘይትኽእሊ? እንታይ ዘይወሓጠልኪ ነገር ኣሎ ድዩ ብዛዕባይ? ካሌብ፣ ከምኡ ዘይኮነ፣ ፍቕሪ ምምራጽ ኣይደልን እዩ። ግን ኣነ ከምቲ ቀዲመ ዝበልኩኻ ብምሕዝነት ዓይኒ ጥራይ እየ ክርእየካ ዝኽእል። ዊንተይ፣ ኣነ ከተፍቅርኒ እየ ዝደሊ። ብምሕዝነት ግን ክትርእይኒ ኣይደልን። ምናልባት ዘጉደልክዎ ነገር ተሎ ከስተኻኽሎ ግን ይኽእል እየ። እንታይ ጸገም ኣሎ ድዩ ዊንተይ? ውይ፣ ካሌብ፣ በጃኻ ኢለካ ኢልካ ስምዓኒ ተረድኣኒ። እዚ ጉዳይ ስምዒት እዩ። ማለተይ ምስ መልክዕ ወይ ከዓ ምስ ጠባይ ወላ ሓንቲ ምትእስሳር የብሉን። እሞ ተረኣ ኣንቲ ዊንቲ። በቃ፣ በቃ ካሌብ ሓወይ፣ ኣነ ብዓይኒ ፍቕሪ ክጥምተካ ኣይክእልን እየ። ተፍቅርዮ ኣለኪ? ኖ፣ ግን ከምቲ ዝበልኩኻ ናይ ስምዒት ጉዳይ እዚ። ኣነ ግን ብጣዕሚ እየ ዘፍቅረኪ። ካሌብ፣ ስምዓኒ ዝብለካ ዘለኹ። እንድሕር ኣነ ቃል እዚ ኩሉ ግዜ ክደጋግሞ እየ ትብል እንድሕር ኮንካ ኸዓ፣ ድሕሪ ሕጂ በቃ ኣይንራኸብ፣ ንግደፎ። እንታይ? ሓሳብ ምኽፈል። ንዓኺ ዘሕረቐኪ ነገር እንተኾይኑ፣ በቃ፣ ጸገም የለን። ግን ኣብ ህይወተይ ሙሉእ ክጸልኣኪ ኣይክእልን። ኩሉ ግዜ ከፍቅረኪ ክነብር እየ። ዘጨናቐኪ እንተኾነ ግን በቃ። እወ ካሌብ፣ በቃ ክትገድፎ ጥራይ ዘለካ። እንድሕር ከምዚኣ ኢልካ ግን ኩሉ ግዜ ንፋቶ፣ ቤስት መሓዙት ክንከውን ኢና። ሕራይ? ግን ካብ ጎነይ ኣይትፍለይን ኢኺ ምሽ? ኣይፍለን እየ። ኩሉ ግዜ ብጎንኻ ኣለኹ። ግን ክትርድኣኒ ፈትን። ምንታይ? ቃል ኣይኣትወልክን፣ ክርስዓኪ ኢለ። ከም ዘይሽግረክን ቃል ኣትወልክን። ደሓን እየ ካሌበይ፣ ክትርስዓኒ ኢኻ ምስ ግዜ። ኣነ ኸኣ ዝፈትዎ ሓወይ፣ ዝኾነ ነገር ዘማኽሮ፣ ኩሉ ግዜ ኣብ ጎንኻ ክኸውን እየ። እንታይ መዓት እዩ ወደይ? እዚ ኖህ ከ እንታይ ደልይዋ እዩ ደውለላ ዶ ገለ ዝብለኒ? እንታይ እሞ ክንገብር ኢኻ? ዓርኪ ዓርኪ እንድዩ። ሄሎ። ሄሎ፣ ሊዱ ሽኮር፣ ከመይ? ሰላም ዶ? ከመይ ቀኒኺ? ጽቡቕ ኣቦ ሓወይ፣ ከመይ ቀኒኹም ንስኹም ከ? ኣለና ቤላ። እንታይ ደኣ ደሃይ ክንድዚ ምጥፋእ? ኣለኽን ዲኽን? ዋይ፣ እዚኣስ ንኹላትና እያ ትምልከት፣ ወላ ንስኹም ኢኹም ጠፊእኹም። ጀማዓ ከመይ ኣለዉ? ጀማዓ ደሓን እዮም ሊዱ ሽኮር። ሊዱ፣ እንታይ ድየ ክብለኪ ደልየ? ናይ ምሸት ዝኾነ ፕሮግራም ተዘይብልክን ደኣ ብሓንሳብ ዘይነማሲ። ጽቡቕ፣ እንታይ ጸገም ኣለዎ? ከይወጻና ኢና ከማን ቀኒና። ኣብ ኩሉና እዩ ንሱ ደኣ። እሞ ሕማቕ ልምዲ ይመስለካ? ንምንታይ ደኣ ከምኡ ኢልኪ? ሄይ፣ ጸገም ኣሎ ድዩ? ኖ፣ ኖ፣ ስለ ዝተለማመድናስ በበይንና ምውጻእ ገዲፍናዮ ኢለ እየ። እዚ ደኣ ጽቡቕ ልማድ እኮ እዩ ዝበሃል። ኤኒወይ፣ ናይ ምሸት ክንጽበየክን ኢና። ጸገም የለን፣ ክንመጽእ ኢና ኣባ ሓወይ። ሰላም በለለይ ኢኻ ካብ ጀምዓ። ደሓን፣ ኣነ ምናልባሽ ተዘይጥዒምኒ ግን ንባዕሉ ዊንቲ ግድን ክሰደለ እየ። ይሄ፣ ደሓን ዲኺ? ደሓን ተዘይጥዒምኪ ደኣ ንዊንትን ንኣርሱን ትሰድየ። ሰላም ከኣ በለለይ ኢኺ ንኽልቲኤን። በቃ ሕራይ። ቻው፣ ቻው። ሕራይ፣ ሕራይ ሊዲ፣ ቻው። እንድዒ እምበር ሊደይ፣ ኣነስ እዚ ናይ ሎማዓንቲ ምርኻብናስ ጽቡቕ ሓሳብ ኮይኑ ዘይተሰማዓኒ። ኢሂ፣ ኣነ ግን እኮ ክንመጽእ ኢና ኢለዮም እየ። ካሌብ ክመጽእ ድዩ? እዋ፣ እዋ ግድን ክመጽእ እዩ። ብድሕሪኡ ኸ ተደዋዊልኩም ዶ ነይርኩም? እወ፣ ሓንሳብ ደኣ ደዊሉለይ ነይሩ። እሞ በቃ ሕጂ ኸኣ ንስኺ ክትድውልሉ። እንድዒ፣ ኣነ እኮ ከምዚ ካልእ ተስፋታት ገለ ከይህቦ ስለ ዝስከፍ እኮ እየ። ኣቲ ዊንቴ፣ እዚ ደኣ እሞ ግዜ ዝሓለፈ ይመስለክን? ካብ መጀመርታ እኮ እዛ ከይመጽእ ኢለ ነጊረክን። ኣቲ ሊዱ ሓፍተይ፣ ሕጂ ብዛዕባ ዝሓለፈ ምዝራብ ዘይንገድፎ። ብዛዕባ መጻኢ እንታይ ክገብር ከም ዘለኒ ጥራይ ዘይትነግርኒ። እሞ ንሱ እኮ ናይ ብሓቂ ዘፍቅረኪ እንድሕር ኮይኑ፣ 10 ግዜ ምርኻብኩም ንፍቕሩ ከጋድደሉ እዩ። እንድዒ፣ ኣነ ኸኣ ኣቐዲመ ክኸቶ ከም ዘይብለይ ቃል ኣትየሉ እየ። ቃል ስለ ዝኣተኽሉ ዲኺ ወይስ ጉዳይ መሳርሒ ክትገብርዮ ስለ ዝደለኺ ኢኺ ካብኡ ክትርሕቂ ዘይደለኺ? እንድዒ፣ ግን ማራ ደንጊጽኒ። እዋ፣ እሞ ተረድእዮ። ወይ ከኣ በቃ ኣይትጻወትሉ ግደፍዮ። ሕጂ እኮ ክጻወተሉ ኢለ ኣይኮንኩን። ግን እዛ 10 ግዜ ናብኡ ምቕራብ ንዕኡ ከይገድኦ ስለ ዝፈራሕኩ እየ። ካልእ ኣይኮነን። እሞ ብዝተኻእለኪ መጠን ከም መሓዝኡ ቅረብዮ። ወይ ከኣ ኣፍቂረ ኣለኹ በልዮ። እዋ፣ ንመን ኣፍቂርኪ ተበለኒኸ? ንኖህ ትብልዮ። እዋ፣ ሊዱ፣ ኣነ ንኖህ የፍቅሮ ድየ? ክትነግርኒ ይጽበየክን እየ። ገጽክን ስምዒትክን ኩሉ ነገርክን ግን ከም ተፍቅርዮ እዩ ዝገልጽ ዘሎ። ከምኡ ዝበሃል ነገር የለን። ናበይ ደኣ ትድውሊ ኣለኺ? ናብ ካሌብ ሎማዓንቲ ይመጽእን ኣይመጽእን ክሓቶ። ኦይ፣ እዚኣስ ካባይ ንምምላጥ ኢልኪ ኢኺ ትገብርያ ዘለኺ። ግዳ ዝኾነ መፍትሒ ምጽኢ። እንታይ ደኣ ክመጽእ ኢልኪ? በቃ እሞ ኣነ ኸኣ ዝኾነ ዝውጽእ ኣለኒ እንዶ፣ ቀልጢፈ ድሕሪ ወዲአ ክመጸኩም እየ። ሙሴ ሾፕ ዱባይ ንእዛንክን ሓድሽ ኣይኮነን፣ ትሕዝቶታቱ ግን ነናሻዕ እዩ ዝሕደስ። ጽባቐኽን መመሊሱ መታን ክኹላዕ ትሕዝቶታቱ ነናሻዕ ይውስኽ። ኣብ ሙሴ ሾፕ ዘሎ ዓይነታት ቁኖ ብቐሊሉ ዘይኣርግ፣ ቀልጢፍካ ዘይምኖ። ቁኖ ስገም ወጋመ ምስ ኣልባሶ፣ ኣብ ቀረባ ግዜ ድማ ግልብጭ ክሕወሶ። ረኣዮ እሞ መጠን ክንደይ ከም ዘማዕርግ፣ ደጋጊምካ ተጠቒምካሉ ቀልጢፉ ዘይኣርግ። ኣብ ሙሴ ሾፕ ዱባይ ዘይርከብ ዓይነት መመላኽዒ እንተሃልዩ፣ ዘየድልየክን ጥራይ ክኸውን ዝኽእል። ናብ ዝኾነ ክፋል ዓለም ንኹሉ ጠለባትክን ባዕልና ኢና ጠበቕ ነብለልክን። ኣድራሻና ሙሴ ሾፕ ዱባይ፣ ሕቡራት ኢማራት ዓረብ፣ ፍሪጅ ኣልመራር፣ ጥቓ ዲፕሎማት ሆቴል እዩ። ሙሴ ሾፕ ዱባይ፣ እቲ እንኮን ዘየጣዕስን ምርጫ። እንዴ፣ እንታይ እሞ ፈሊጠ? ኖ ሽኮር፣ እንታይ ደኣ ትሓስብ? እንታይ ደኣ ኮይና ሎማዓንቲ ኣርሱ ዘይመጸት? ኣርሱ ናብ ቤተሰባ ኸይዳ ኣላ። ደሓር ከኣ ኣብዚ ግሩፕ ዘቐየማ ሰብ ክህሉ። እንታይ ክትብል ደሊኺ? ትዛረቢ ነገር ተለኪ ብቐጥታ እንዶ ተዛረቢ። ዋ፣ ኣይትሕረቕ እባ እሞ። ኣነ እኮ ኣኾሪኻዮ ከይትኸውን ኢለ። መጀመርያ ነገር ንዓይ ዘሕርቕ የብለይን። ደሓር ከኣ እንታይ ኮይነ ኢለ እየ ክኾርያ? እንድዒ፣ ብቐዳማይ ናብ ገዛና ምስ መጻኻ፣ ሰላም ከይበልካያ ካብ ኣፍ ደገ ስለ ዝተመለስካ፣ ንሱ ፈሊጣ ከይትኸውን ኢለ እየ። እንታይ ይምልከተኪ እሞ ብዛዕባ ናተይን ናታን ሰላም ዘይምብህሃል? ደሓር ብቴሌፎን ተራኺብና ከኣ ተዘራሪብናሉ ኢና። ኣይምልከተክን እዩ ግን፣ ኦኬ? ብሓቂ? እወ፣ ዘየድልየኪ ትዛረቢ። ይቕሬታ ሕራይ። ዳኒ። ሃይ። ሃይ ዳኒ። ናይ ሽኮር ደንጌምስ ይቕሬታ። ኖ፣ ኖ፣ ኖ። ጸገም የለን ዳኒ። ንኣብን ካሌብን እኮ ትፈልጢ ኢኺ። እዚኣ ኸኣ ዊንታ ትበሃል። መሓዛና እያ፣ ሰላም በልያ። ሃይ። ዋ፣ ኣቲ ሸፍታ፣ እንታይ ደኣ ኣለኺ ዲኺ? ንስኹም እምበር ጠፊእኩም። ብፍላይ ካሌብ፣ ብጣዕሚ እየ ጠቒመካ ዘለኹ። ወላ ደዊልካ ሃይ እምበር የለን። ሶሪ፣ ሶሪ፣ ሶሪ ዳና ሓፍተይ። እዚኣስ ይቕሬታ ኣይትሓዝለይ። ክድውል ይግባኣኒ ነይሩ ግን ሶሪ። ካሌበይ፣ መን እያ እዛ ጓል? እዚኣ ዳናይ ትበሃል። ናይ ቀደም ዓርኩ ዝነበረት እያ። እሞ ናይ ቀደም ዓርኩ እንድሕር ኮይና ኣብዚ ጣውላቱ ክትገብር መጺኣ ኣላ። ኖ ደኣ እሞ እንድሕር ምጽእ ኢልዋ እኮ ወላ ናብ ሲኦል እኳ ትመጽእ ኣቶ ዊንቴ። ፈኳስ፣ ምጽእ ስለ ዝበላ እሞ ስቕ ኢላ ድያ ትመጽእ እሳ? ማርያ ተሕብዮ። ኖ፣ ምጽእ ስለ ዝበላ መጺኣ ኣላ። ንስኺ ንምንታይ ዕላማ ኢሉ እዩ ደዊሉላ? ሕራይ ንምንታይ ትሓትኒ ኣለኺ? ንምንታይ ከ ትሓርቂ ኣለኺ? እንታይ እቲ ምኽንያት? ንዓይ እሞ እንታይ ክኸብደኒ? ዋ፣ ካሌብ ይርድኣካ ኣሎ ድዩ? ኣርሴማ ኣብዚ ተትህሉ እንታይ ዓይነት ስምዒት ምተሰምዓ? ዋ፣ ምስ ኣርሴማ ኩነታቶም ረሲዕካዮ ዲኻ? ስዲ። እንታይ ምልከተኪ ብዛዕባኡ? ናይ ክልቲኦም ጉዳይ ባዕሎም ዘይገብርዎ። እንታይ ምልከተኪ ንዓኺ? ንምንታይ ክትቁጣዕ ዘለኺ? ሴና መጽእ። ዳኒ፣ እንታይ ትኾን ኣለኺ? እዋ፣ ንስኻ እምበር እንታይ ትኾን ኣለኻ? ደው ኢልካ ጸዊዕካ ንኽተብቅዕ ከኣ ክቐርበካ ዘይደሊ። ኣንቲ ሓፍተይ፣ ናተይን ናትክን ጉዳይ ቀደም ከም ተዓጽወ ጽቡቕ ጌርኪ ትፈልጢ ኢኺ መስለኒ። ንምንታይ ዕላማ ደኣ እሞ ጸዊዕካኒ? ክንጨርም፣ ጸገም ኣለዎ ድዩ? ያ፣ እወ ኣለዎ። ካብዚ ንላዕሊ ብስምዒተይ ክትጻወት ኣይፍቀደልካን። ኣንቲ ሓፍተይ፣ እንታይ ግበርለይ ስለ ዝተባሃልኪ ሕጂ ከምዚ ሃለውለው ትብሊ ዘለኺ? ድሌትካ እምበር ድሌተይ ኣይኮነን ምስ ሰተይ ገዛ ይከድ። እንታይ ደኣ? ኣብዚ ባር ዲኺ ክትሓድሪ ደሊኺ? ኣታ ናይ ኣነ ምሳኻ ክሓድር ዝደሊ፣ ንስኻ ከኣ ምሳይ ክትህሉ ዝደሊ። እዚ እሞ ፈጺሙ ከም ዘይከውን ጽቡቕ ጌርኪ ትፈልጢ። ኣይከውንን። እሞ እንታይ ደኣ ይገብር ኣለኹ? ገዛይ ክኸይድ እምበር። ኣንቲ ጓል ትሕትና ኣለኪ ድዩ? ሓንቲ ሰዓት ትጸበዪ እሞ ባዕለይ ከብጽሓኪ እብለኪ ኣለኹ። መንገዲ ገዛይ እሞ ጠፊኡኒ ይበልኩ። እንታይ ደኣ ደሓን ዲኻ ዝዓርከይ? ዋንታ ምሳኻ እየ ዝዛረብ ዘለኹ፣ ደሓን ዲኻ? እሞ ካሌብ ንኺድ ዶ? ዋ፣ ዊንቲ፣ ጽቡቕ እናተዘናጋዕና ናበይ ኢኺ ንኺድ ትብሊ ዘለኺ? ክንከይድ እምበር። እዚ መኣዲ፣ እዚ መስተ ከሰልችወካ መዓት። ትኸይድ ዲኻ ኣይትኸይድን? ዘይንጸንሕ። ትኸይድ ትኾንካ ኣርክበኒ። ጸንሕ ትኾንካ። እንታይ ዘይንጸንሕ? ንባዕልካ ከም ምሳኻ ገይሩ ምጭራም ደስ ዝብለኒ ነገር የለን እንድዩ። ድሕሪ ሕጂ ግን ተውባእ ገዲፈዮ ኣለኹ በቃ። ኣንታ ንስኻ ከ እንታይ ኢኻ ኮንካ? ትማሊ ዝገበርኩምና ርኢኻዮ ዲኻ? ናይ ቆልዑ ስራሕ እኮ ኢኹም ሰሪሕኩም። ጥዕና ኣለካ ድዩ? ኣነ እኮ ምሳኻ እየ ምሰይ። ነቲ ገዲፍካ ዝኸደ ዓርክኻ ከምኡ ዘይትብሎ። ደሓን ንሱ ግደፎም። ንዳኑ ኣምጺኻ ንዊንታ ንምቕናእ ድዩ ነይሩ ሳርፕራይዝካ ማለት ድዩ? ሰብኣይ፣ ቤላ ትግምት። ካበይ ደኣ መጺእልካ እዚ ሓሳብ? ኣታ ገሚተ ኣይኮንኩ። ኣብ ቅድሚ ዓይነይ ዝርእዮ ዝነበርኩ ነገር ዘይኮነ። ኣታ ግደፈኒ እስከ ካልእ ኣይኣኽለኒ ተጨንቐኒ። ማራ ትፎክስ ኣለኻ መዓት። ኣነ ከምዚ ክትኮን ርኢካ ኣይፈልጥን እየ። እዚኣስ ዋላ ንዓይ ገሪማትኒ ዘላ። እዛ ቆልዓ ሓቢኻያ ኣለኻ ምሽ? ማለት? ኣነን ፍቕርን ከም ዘይንፋቐር እሞ ጽቡቕ ጌርካ ትፈልጥ ኢኻ። እዋ። እሞ እንታይ ደኣሉ እዚ ኩሉ ተውዛሕዛሕ? ወይስ ንዓ ንምርኣይ ነይሩ እዚ ነገር? ንሳን ካሌብን ምስ ወጹ ኸኣ ማራ ተሸርሺርካ። እታ ኮይነ እየ ዝሽርሸር። ስቕ ኢለ እታ ዳናይት ኣሕሪቓትኒ ስለ ዝነበረት እየ። ተኾንካ ኢኻ። ልክዕ ንሶም ምስ ከዱ ምስኣ ተዓሪቐ ጽቡቕ ዶ ኣይኮንኩን ምሳኻ? ኣይተረዳእካን እምበር ንዓ ዓርከይ፣ ብኽልቲኦም ክትቀንእ ጀሚርካ ኣለኻ። ንሳ ኸኣ ማራ ገጢማትካ ኣላ። ትማሊ ግን ንምንታይ እያ ሃንደበት ንኺድ ኢላቶ? ኣነ እውን እኮ ንሱ እዩ ገሪሙኒ ዘሎ። ንስኻን ዳናይትን ተታሒዝኩም ምስ ወጻኹም ደድሕሬኹም ወጺኣ ነይራ። ሽዑ ምስ ተመለሰት ከኣ ሃንደበት ንኺድ ኢላ። እዋይ፣ ሕጂ ተረዲኣትኒ። ገለ ዓይነት ፊልም እንድየ ደኣ ፋሕ ኣቢለ። እንታይ እዩ ንሱ? ደሓን ደሓን ከሊል። ንሱ ሓሊፉ እንድዩ። ሕጂ ሓድሽ ፊልም ምጅማር ጥራይ ዘድሊ። ኣታ ሸለል እንዶ በሎ። ንምንታይ ኢኻ ኾንካ? ነብስኻ መሊስካ ኣይተዋርድ እብለካ ኣለኹ፣ ግደፎ እንዶ። ኣታ ግደፎ እንዶ፣ እንታይ ኮይነ ነብሰይ ደዋርድ? ንስኻ ካልእኻ ሕሰብ። እንታይ ይገብር ኣነ ጥራይ እየ ዝፈልጥ። ኣታ እዚ ወዲ ግን ካልኡ ይኣኽሎ በጃኻ ኢለልካ። ለንቀነ ትርእዮ ኣለኻ ዶ? ማራ እኮ እዩ ሕማቕ ዘሎ። ክላ ግደፎ ያኽ። ከምቲ ኣመሉ ምስ ፋሚሊ ተኻሲሙ እዩ ዝኸውን። ኖ፣ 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 ኖ። ኣነ ዝኾነ ነገር ዘሎ ኮይኑ ይስምዓኒ። ዝሓወይ፣ ዝበለካ ነገር እንድሕር ኣሎ ኮይኑ ከምዚ ኮይኑ ይበል። ተዘይኮይኑ ግን ከምቲ ኣመሉ ምስ ፋሚሊ እዩ ተባኢሱ። ዝበለኒ ወላ ሓደ ነገር የለን። ግን ካባና ክርሕቕ ዝደለየ ኮይኑ ይስምዓኒ ኣሎ። ብፍላይ ድማ ካባኻ። ኣነስ እንታይ ኢለ? እታ ብቐዳማይ ዝተዛረብክዋ ድያ ከም ክፍእቲ ዘረባ ትቑጸር ዘላ? ንዓኣ ዲኹም? ኣታ ኖ ዓርከይ፣ እንዳፈለጥካ ባህሪ፣ ሕጂ ኩሉ ገዲፍካ ሶሪ በል። ኣነ ጸገም ዘለዎ ኣይኮነን። እታ ናይ ብቐዳማይ ንዓይ ከማን ስለ ዘጣዕሰትኒ፣ ሶሪ፣ ኣይተሓዘለይ ክብሎ እየ። ከምቲ ኣመሉ ሕጂ ካብ ርእሰይ ከይተሰቕለ ከሎ። ኣነ እውን ከምኡ እየ ዝደሊ ዘለኹ። ሶሪ ተባሂልኩም ናብቲ ናይ ቀደም ፍቕርኩም ተመለሱ። ትፈልጦ ኢኻ፣ ናቱ ጠባይ ከኣ ከም ናይ ቆልዓ ጠባይ እዩ ዘለዎ። ካብ ድሕሪ ሕጂ ከይትምዕደኒ፣ ከይትምዕደኒ፣ ኣነ ቁም ነገር ኣይፈቱን። ሰቲ ዲኻ? ሰቲ ዋ። ተመዓድኩም፣ ተመዓድና። ክልተ ጊዮርጊስ ሃብኒ። ዘይመዓድናኩም፣ መዓዱና። ሁለት ጊዮርጊስ። ይቅርታ። ኣቲ ሊዱ፣ ኣይትዛረብኒ እኮ ኢለኪ። ኣቲ ሊደይ፣ ኣነ እኮ ኣብ በዓል ኣቤል ስለ ዝገደፍክዎም እየ። በዓል ኣቤል ንዓይ እንታይ ክገብሩለይ? ኣነ እኮ ምሳኺ ተቖጺረ እየ መፂአ። መሓዘይ፣ እዚ ሕጂ ኩሉ ነገር እሞ ንግደፎ። እንታይ እስከ? ኣቤል ዘይትጠብስዮ? ኣቤል እኮ ማራ እዩ ኬፍ ዘለዎ። በቃ፣ ንዓይ ካብቲ ናትኩም ጌም ከተእትዋኒ ደሊኹም ምሽ? ከምኡ ዘይኮነ፣ ኣነስ ክልቴኹም ሲንግል ስለ ዝኾንኩም ኬፍ ኣለኩም ማለት እየ። እዋ፣ እሞ ትኹነኸ? ኦ፣ እሺ፣ ሕራይ ትሕረቒ፣ ጸወታ እየ ሓሲበዮ። እዚ ናትኪ ጸወታ እንድዩ እኮ ስእሉ እብደል ዝጸወታ። ሕራይ ይኹነልኪ። ይቕሬታ ስለ ኩሉ ነገር። ይቕሬታ ሕራይ። ሕራይ ሰሚዐኪ ኣለኹ። ግን ንምንታይ ከምኡ ጌርኪ? ክርደአኒ ኣይከኣለን። እዋ፣ ኣንቲ ሓንቲ ጓል ኣብኡ ነይራ። እታ ጓል ዝኾነ ጸወታ እንድያ ሓሲባ ነይራ። እዋ፣ ኣነ ኸኣ ጸወታ ኣገጢመዮ። መሊሰ ሓንቲ ጌም ተጻዊተሎም ከይደ። ናይ ምንታይ ጸወታ? ኣይተረድኣንን። ኣንቲ ትማሊ ሓንቲ ጓል ሒዙ መጺኡ ነይሩ። እታ ጓል ናይ ቀደም ዓርኩ እያ። ኣብዚ ግዜ እዚ ፈጺሙ ኣይፈትዋን እዩ። ንዓይ ከሕርቐኒ ገለ እዩ ሓሲብዎ። እሞ ቤላ ገይሩ ዝሰሪሕሉ ጸወታ ደኣ። እንታይ እሞ ዓብስ፣ ኣብ መወዳእታ ድዩ ጸወትኡ ፋሕ ኣቢልዎ። ኢሂ፣ ብኸመይ ፈሊጥኪ? ኣንቲ እንደተዘራረቡ ብእዝነይ ሰሚዐዮ። ስለዚስ ንሱ ኸኣ ንኣኪ ዝሓሰበስ ንስኺ ኸኣ ንኢኺ ኸይድኪ። ከምዛ ንስኺ ብኡ ዘይትሓስቢ መሲልኪ ማለት እዩ። ከማያ መሓዛይ። ሕጂ ኸ መሓዛኺ ኣሚንክላ ዶ? 3 ብ0 ተሳዒሩ። እታ ጓል ምስኡ ሒዝዋ ተዘኸይድከ እንታይ ምገበርኪ? እዋ፣ ከምዚ ገይረ እዋ። ስሕብ ኣቢለ ብርእሳ ምነጭነጭኳ። ካሌብ፣ እንታይ ኢኻ ትኸውን ዘለኻ? እንታይ ኢኻ በይንኻ ክንድዚ መስተኻ? በይንኻ ምሳይ ትኽክል? ስማዕ እንዶ ካሌብ፣ ሕጂስ ንዓና ሸለል ኢልካና ማለት ድዩ ክንድዚ ገበዝታ መስተ ካባና ተሓቢእኻ ትሰቲ ዘለኻ? እዋይ፣ ተዛሪቡ ማለት እኮ ኣይኮነን። ሕጂ ምሳኹም ተወዳዲረ ገለ ከይከውን ኢለ እኮ እየ፣ ገለ ምሻሎ፣ ገለ ከምቲ ንስኹም ትብልዎ። ካሌብ፣ ስቕ ኢልካ እሞ ናይ ቆልዑ ዘረባ ኣይትዛረብ። ደሓር ከኣ በቲ ብቐዳማይ ተዛረብኩኻ ዘይረብሕ ዘረባ ክሳብ ሕጂ ተቐይምካለይ ኣለኻ ማለት ድዩ? ዘይረብሕ ዘረባ ዶ በልካ? ወያኽ፣ ንኸልዮ። ጽቡቕ ኣይኮነን። ቃላተይ እንድሕር ኣቐይምካ ኮይኑ ከኣኒ ኣይትሓዘለይ፣ ይቕሬታ ግበረለይ። ስምዓዮ፣ ስምዓዮ፣ ኣይትሓዘለይ ይብል ኣሎ። ንኹሲ ኣይትሓዘለይ ይብል ኣሎ። ዋይ፣ ዋይ፣ ኣምላኽ፣ ዋይ፣ ዋይ። ካሌብ፣ ስምዓና እሞ። ኣንታ እንታይ ክንርኢ ኢና ወደይ? ኣንታ ስምዓና። ስምዓና መጀመርያ። ተጭሮሙ ዶ? ጭሮሙ። ናይ ካሌብ፣ እንዳተዛረብናካ እንታይ ኢኻ ትብል ዘለኻ? ስምዓና እሞ መጀመርያ። ኖ በቲ ብቐዳማይ ዝተዛረቦ ተጣዒሰ ይቕረ ግበረለይ ይብለካ ኣሎ። ምጥዓስ ተኾይኑ ኣባሓወይ ኣነ እየ ክጠዓስ ዝግባኣኒ። ዝጎ ሞይቁ ኖ። እዚ ካሌብ ዓርከይ ብጣዕሚ መስተ በዚሕካ ኣሎ። ትኸይድ ዶ ንገዛ? ቅርኒ ክጭርኒ ብጣዕሚ የብዛሕ የብዛሕ ኣይምልከተኩም፣ ግን መስተ ዘይኮነ እዚ ዓቕሚ ምጣር የብዝሐ። ትርዳእኩም እንተኾይኑ። እንታይ ማለትካ እዩ እዚ ዓቕመይ ምምጥጣር ማለት? ኣንበሳ፣ ኣንበሳ፣ ስዒርካኒ ኢኻ። እንደገና ስዒርካኒ። ኣንታ እንታይ እዩ ዝብለኒ ዘሎ? ኣታ ነዚኣ ዳሞ እንታይ ኢኻ ተርጓሚ ደሊኻ ኣሎ? እንደገና ስዒርካኒ ኢኻ እብለካ ኣለኹ። ካብዚ ንላዕሊ እንታይ ኢኻ ደሊኻ እሞ? ኣንታ ሓወይ እንታይ ስዒረ ሕጂ ኸ እንታይ እዩ ዝብለኒ ዘሎ? ዘፍቅራ ጓል ካብ ኢደይ ወሲድካ። ሕጂ ክልስ የብለይ። ክላእ ተረዲኡኒ ነይሩ ከምዚ ከም ዝመጽእ። ኣንታ ሓወይ ሕጂስ ብዛዕባ ኣየነይቲ ጓል ኢኻ ትዛረብ ዘለኻ? ብዛዕባ መን እዩ? ምዃኑ ብዛዕባ መን ምዃኑ ዘይተረዳእካ? ምዃኑ እኮ ንስኻ ከመይ ዶ ክርዳእካ? ንስኻ ደኣ ንሆ እንዲኻ። ትፍቀር እምበር መዓስ ተፍቅር ኮንካ? ካሌብ፣ ብዙሕ ዓዘራ ዘረባ ድዩ ዝኸደካ ዘሎ? ግን ፈቲኻ ኣይኮንካን ኣብዚሕካ ኣለኻ። ዋላ ትዛረቦ ከማን ኣይርዳእካን እዩ ዘሎ ንዓናይ። ፈልወኒ! ኣነ ይኾንኩ ዝዛረቦ ዶ ይፈልጥ? ንስኻ ኢኻ ዝዛረቦ ዶ ትፈልጥ? እምበር ኣነ ዝዛረቦ ፈልጥ። ኣነ ካሌብ ኣነ ዝዛረቦ ፈልጥ። ሰይቲ ዓርክኻ ኣታ ተረጋጋእ እንዶ ካሌብ። ዋእ! እንታይ ኢኻ ኾንካ? ንዓኑ ዓርከይ ቀስ ኢልካ ገዛ ሕለፍ። ንሕና ቀስ ኢልና ክነርክበካ ኢና። እታ ግደፈኒ እስከ ከይድኒ። እታ ኣብ ልቡ ደላ ይዛረባ። የውጻእያ ክሰምዖ ደልየ ኣለኹ ኣነ ኸኣ። ቀጽል። ኖ ዓርከይ፣ ካብዚ ንላዕሊ ምስማዕኻ ትርጉም ዝበሃል የብሉን። ንዓ በጃኻ ገዛ ኺድ። ይገርመካ እዩ። ሓደ መዓልቲ ኣብ ልዕሌኻ ሕነ ከም ዝፈዲ ኣይቀስን። ኣነ ካሌብ ኣይኮንኩን። ኣንታ ሓወይ፣ ኣጊድካ እስከ ንገረኒ፣ ምሳይ እንታይ ጸገም ዘለካ? ነጊረካ እኮ፣ ካብ ጥቓይ ረሓቐለይ። በቃ፣ ረሓቐለይ። ሓንቲ ክነግረካ፣ ረሓቐለይ። ኣታ ሰብ ኣኽለካ፣ ብስንፍናኻ ዘምለጠትካ ጓል፣ ንዓይ እንታይ ግበር ትብል ኣለኻ? ዋእ፣ መን እዩ ሰነፍ? ንስኻ እታ? ኣነ? ኣታ ወስኻ። ኣነ ሰነፍ ኣይኮንኩን። ኣታ ኣነ ካሌብ እየ። ኣታ ካሌብ። ናይ ብሓቂ ካብ ደርሆ ዝጥዕም ሽሮ። ከመይ ደኣ? ኣድሊስ ኦንላይን ብሉጽ ዝኾነ ሽሮ፣ በርበረ፣ ቀመ፣ ጠስሚ ናይ ሓረስቶት፣ ቡን ብውሑስ ኣገባብ የምጽእን የከፋፍልን። ኣይትሸገሩ። ኩሉ ጽሬቱን ጥዕንኡን ዝተረጋገጸ ትካል ፍርያትና ብዝሰለጠ ግዜ ኣብ ደስ ዝበለኩም ቦታ ከተፍ ከም ነብለልኩም በዚ ኣጋጣሚ እዚ ክንሕብረኩም ንፈቱ። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ተወሳኺ፣ ኣብ ዝተፈላለዩ ቦታ ኤውሮጳ ዘለኹም ዓማዊልና ብዝኣዘዝኩሞ መሰረት ኣብ ገዛኹም ኣብ ውሑዳት መዓልታት ደበኽ ከም ነብለልኩም በዚ ኣጋጣሚ እዚ ከበስረኩም እፈቱ። ተወሳኺ ሓበሬታ ብፌስቡክ፣ ኢንስታግራም፣ ቲክቶክ ኣድሊስ ኦንላይን ብምባል ፎሎ ብምግባር ዘሎ ሓበሬታ ክትወስዱ ትኽእሉ ኢኹም። ምርጫኹም ኣድሊስ ኦንላይን ፋሲካ ሽሮ ይኹን። እዞም ኣብ ስዊዘርላንድ ትርከቡ ዓማዊልና ግዜ ንምቑጣብ ኣብ ንሹል ጨንፈር ብምኽፋት ኣብ ክልተ መዓልታት ከም ዝበጽሓኩም ጌርና ኣለና። ንዝያዳ ሓበሬታን ኣድራሻን ኣብ ታሕቲ ገዲፍናልኩም ኣለና፣ ብኡ ተወከሱና። ምርጫኹም ኣዱሊስ ኦንላይን ፋሲካ ሽሮ ይኹን። ኣድሊስ ኦንላይን ፋሲካ ሽሮ ይኹን። ኣታ ኖ፣ መዓስ ከ ገዛ መጺኻ? ኮፍ እስከ በል፣ ኮፍ በል። ኣይ ገዛ ኺድ እስኻ፣ ተረጋጊእና ክንመጽእ ኢና። ኮፍ በል እሞ መጀመርያ። ዕላማይ ዘይነጸረ፣ ባህረይ ዘይጸረረ፣ ዘይፈሊ መዓር ዕረ፣ መንእሰየ ታይ ገበረ፣ ዝልበይ ዘማረረ፣ መንእሰየ ታይ ገበረ፣ ዝልበይ ዘማረረ።